ጽባሕ ሰንበት መርዓይ ቀዳም መዓልቲ ሞይታ ደሊላ። እዚኣ እታ ታሪኽ ናይ ደሊላ። ጓልካስ ኣብ መዓልቲ መርዓ ከመይ ኣብ መዓልቲ መርዓይ ሞይታ በቃ ጓለይ። ንበይኮ ቆራይ ከዓ ከምኡ ትብልዮ? ናትካ ድሕር ዘርጊሐዮስ ክትሕነቕ ኢኻ ኢላቶ። እቲ ህዝቢ ከምዚ ኣሳነ ኣይሕሱን እየ ዘለኹ። ስለዚ ሰላም፣ ሰላም፣ ሰላም ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኹም ተመሊሰ መፅየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። ኮይኑ እዋኑ ሰመላ ብኣኺ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል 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 ሽታኺ ሽታ ናይ ለሚን ተብልኒ ኣለኺ ዝብል ስእሊ ኮይነ ደሪኽልኪ ስድንን ድንን ድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኒ ክሕልወክስ ከይወስድኹለይ ከፊኡኒ ላላሎ። ፋሚሊ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ኣድጊ በረኻ በሃል ኣነ፣ ኣብ በረኻ ዓብየ ኣነ፣ ኣድጊ በረኻ በሃል ኣነ፣ ታታ መዓኑ፣ ኣንበሳ በረኻ በሃል፣ ኣንበሳ በረኻ በሃል። ከይ ኣድጊ በረኻ ደኣ፣ እንታይ ርእስናስ ደምር ጥዑይ ሓደ ሓደ ግዜ ሲ፣ ኣንበሳ በረኻ ኣነ። ኣድጊ በረኻ ደኣ፣ እንታይ በይን ይመጽእ እዚ ኣድጊ በረኻ ተካብ ትርኢቱ። እ? ኣንበሳ በረኻ በሃል ኣነ። ደቂ ተባዕትዮ ናይ ኣቦታትና መዓስ ይመጻና? ኣብ ወርሒ ሓንቲ ሻዕ ደቂስና እንከለና። ደቂስካ ከለካ፣ ትነፍስ ድያ ትነጥር? ወይ ተፍስስ። ኣብ ወርሒ ሓንቲ ግዜ? ያ፣ ምናልባት ኣብ ወርሒ ክልተ ወርሒ ኣብ ሕልሚ ዝመጸካ። ኣብ ታንክ ዩ፣ ታንክ ዩ። ሸይጣን ኣብ ዝመጸትካ፣ እታ እዎ፣ ሸይጣን፣ እታ ሕጂ እታ መን እያ ትበሃል? መን እያ ሽማ እታ ጓል? እታ ካብ ሰማይ ምሽ ስፓይደር? እታ ኣብ ሕልምኻ ትረኣየካ ጓል ምሽ ኣላ? እዎ፣ ብዙሓት እየን። ንዓካ ሕጂ ከመይ ዓይነት ትረኣየካ? ኣላ፣ ታቱ ገለ ከማን ይገብርዋ እዮም እዞም ኣሜሪካውያን፣ እዞም ራፐራት ገለ፣ ዋላ እዞም ካልእ። ኢጡ? ኢጡ ድያ ሽማ? ያ፣ እታ ካብ ኣምላኽ ዝሃደመት፣ ዘንጠባ ካብ ሰማይ፣ ካብቲ ኮኻብቲ። መዓስ ድያ መሊቃ? ስዳ ቀደም፣ በዓል ኢጅፕት እንከሎ። ፍቑራት ግድን ድዮም ክጨቓጨቑ ዘለዎም ኢላ ሓንቲ ሓፍቲ ሓቲታትኒ። እወ፣ መጀመርያ ግን እንታይ ዓይነት ጭቕጭቕ እዩ? ዋላ ኣብቲ ናትና ሕብረተሰብ፣ ዋላ ነቲ ምዝርራብ ኮፍ ኢልካ ስምዒትካ ምግላጽ ንዑ ጭቕጭቕ ኢልና ስለ ንርድኦ፣ ስፔሻሊ ደቂ ተባዕትዮ። ንጨቓጨቕ ኣለና ወይ ንዘራረብ ኣለና ማለት እኮ ክንሰማማዕ እንደሊ ኣለና ማለት እዩ። ንዓይ ዝመስለኒ ንዓ ዝመስላ በበይኑ ጸኒሑ ኣሎ ማለት እዩ። እምበርከ ካብ ዝተፈላለዩ ገዛ ኢና መጺና፣ ዝተፈላለየ ርድኢት እዩ ዘለና። ኣንጻር ጾታ ኢና ንባዕሉ፣ ንወዲ ተባዕታይ ዝርድኦ ንጓል ኣንስተይቲ ዝርድኣ ዲፍረንት፣ ብጣዕሚ ፍልልይ ኣለዎ። ስለዚ ምጭቕጫቕና መግለጺ ፍቕርና እዩ። ሓደ ሰብ እኮ ብዛዕባ ስምዒታቱ ክዛረብ፣ ብዛዕባ ንዑ ዝመስሎ ክዛረብ ከሎ እኮ ሴፍ ዝኾነ ስፔስ ክህሉ ኣለዎ፣ ወይ ድማ ውሑስ ዝኾነ ቦታ ክስምዖ ክኽእል ኣለዎ። ስለዚ መግለጺ ፍቕሮም እዩ ከማን። ገለ ገለ ተሪእናዮ እኮ ጸጥ ትብል ኣሎ፣ እቲ ሰብኣይ ተሓጒሱ ኣሎ፣ ኣንዳ ሰላም እየ ዘለኹ፣ በቃ ዘረባ የለ ገለ የለ። ኖ፣ እቲ ሓደጋ እዩ፣ ሓደጋ እዩ፣ እዚ ዎርኒንግ እዩ። እዚ ክሕጉሰካ ኣይኮነን ዘሎ፣ እንታይ ደኣ ከሰንብደካ እዩ ዘሎ። እምበርከስ ሓዴኻ እንታይ ይኸውን ኣሎ? ይእክብ ኣሎ ማለት እዩ። ብፍላይ ደቂ ኣንስትዮ ጨቅጫካ ክበሃል ኣይደልን፣ ኣነ ጨቅጫካ ክኸውን ኣይደልን ብምባል እንታይ እዩ ዝኾነ? ስምዒታተን ብምሉእ ይቐብሮ፣ ይቐብሮ፣ ሓደ መዓልቲ ሽዑ ይትኮሰካ ማለት እዩ። ስለዚ we have to understand። ስለ ዝተጨቃጨቅና ሕማቕ ኣለና ማለት ኣይኮነን። ኣይተሰማማዕናን ኣይተፋቐርናን ማለት ኣይኮነን። እምበሺ ከማን መግለጺ ፍቕርና እዩ። እቲ ምንታይ? ንዘራረብ ኣለና፣ ስምዒትና ነውጽእ ኣለና፣ ዝመስለና። እቲ ምንታይ? ብዙሕ ትራውማታት ኣለና። You know፣ ኣፍቃሪትካ ወይ እታ ሰበይትኻ እንተ ደኣ ኣብ ትምህርቲ ስንፍና ነይርዋ፣ ቀደም ኣብ ዓዲ እንከላ እንተ ደኣ፣ በቲ ናይ ትምህርቲ ሲስተም ማለት እዩ፣ እንተ ደኣ መወዳእታ ትወጽእ ነይራ ወይ ሰነፍ እንድሕር ነይራ፣ ከምኡ ተባሂላ ቡሊ እንድሕር ዝግበር ነይራ፣ እስኺ ትፈልጥን ኢኺ፣ ሕማቕ ኢኺ፣ ሰነፍ ኢኺ እንተ ደኣ ትበሃል ነይራ፣ እስኻ ኸኣኒ ካርድ ድዩ ምስራሕ ኣብያ ወይ ኦንላይን ዝኾነ ኦርደር ትገብር ድያ? ክላስ ዋላ ሓንቲ ነገር ኣይርደኣክን በጃኻ ምባል ማለት ንዓ ነታ ንእሽተይ ቡሊ ትግበር ዝነበረት ንዓ ኢኻ ትሪገር ትገብራ ዘለኻ። ሽዑ እሳ ትህቦ ግብረ መልሲ፣ ላይክ፣ ንዓኻ ከሰንብደካ እዩ። እንታይ ደልየ? ኣይርዳእክን እዩ። ኖርማል ነገር ዶ ኣይኮነን እዚ ክትብል ትኽእል እያ። ንዓ ግን እንታይ ትሪገር ጌርካ? እቲ ምንታይ? እተን ደቂ ኣንስትዮ ከምኡ ነቲ ወዲ ተባዕታይ ትሪገር ይገብሩ እዮም፣ ነቲ ናቱ ትራውማታት። እቶም ደቂ ተባዕትዮ ኸኣ ትሪገር ንገብሮም ኢና። ስለዚ ናትና ትራውማታት፣ ብግልፂ ስምዒታትና ምግላፅ ማለት ሄልዚ ነገር እዩ። እሱ ኢኻ ክሕግዘና ዝኽእል፣ እቲ መፃምድና እዩ ሞር ኣንደርስታንድ ክገብረና ዝኽእል። እቲ ምንታይ ዝበዝሐ እዋን ምስኡ ስለ ዝነብር። ስለዚ እታ መልሲ እወ፣ ግን ነቲ ምዝራብ ዋላ ጭቕጭቕ እንዳበልናዮ ኣበይ ዝበፅሐ እዩ? እንታይ ዓይነት ጭቕጭቕ እዩ? ብፍላይ ደቂ ተባዕትዮ ነቲ ምዝርራብ ዋላ ነቲ ስምዒትካ ምግላፅ ዋላ ጭቕጭቕ ስለ ንብሎ። ስለዚ እዚ መጀመርያ ክስተኻኸል ኣለዎ። ግን ብሓፈሻ ምዝርራብ ወይ ድማ ስምዒትካ ምግላፅ ሄልዚ እዩ፣ ሕማቕ ነገር ኣይኮነን። I love you all። ናብ ካልኦት ከዓ ሸር ግብርዋ። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys, peace and love። ጽባሕ ሰንበት መርዓይ ቀዳም መዓልቲ ጎይታ ደሊላ። እዚኣ እታ ታሪኽ ናይ ደሊላ። ጓልካስ እዛ መዓልቲ መርዓ ከመይ ኣብ መዓልቲ መርዓይ ሞይታ በቃ ጓለይ። ሽዑ እውን ቆልዓ ስለ ዝኾነት ኣይሓደረትን፣ ቀቢሮም እዮም መፂኦም። ሰንበት ንግሆ ከይደ በፂሐ ኣብቲ ገዛ። በዚ ናይ ኣምላኽ እዩ፣ እዚ ከዓ ናይ ኣምላኽ እዩ። ዝኾነ እቲ መርዓ ኮይኑ እቲ ሓዘን ከዓ ኮይኑ ሽዓ መዓልቲ እያ ተሰሪሓ። በዚ ኣጋጣሚ ናይ ደሊና ደርፊ ኣትኒ ክሳብ ብዙሕ ተንኪፍኒ ይኸውን ኣብኡ ናይ ኣልኮል ጥራይ ኮይኑ ነይረ። በቃ ኣእምሮይ ስሒተ ሰንቢደ። ቦኽሮያ ከቢድ እዩ። ቦኽሮኻ እሞ ዝጎበዘት ቆልዓ ክትመውሲ ከቢድ እዩ። ደሊና ኣነ 2006 እየ ሰሪሐያ። 2006 ዓመተ ምህረት ሰሪሐያ። ኣጋጣሚ ኣብ ቀዳማይ መደበር ፖሊስ እውን ተኣሲረ ነይረ እየ። ተረዲእኪ? መን እዩ ሽሙ ሓደ ጌጋ ክልአለይ ኣብዚ ባሮንቱ ድዩ ገለ ቦትኡ ነይሩ። ብኡ ገይሩስ ክኸይድ ተኣሲሩ ምሳና ክልተ ለይቲ ሰለስተ ለይቲ ይደርፋ ሰሚዒኒ። ጽሒፍካስ ፈርመለይ እታ ግጥሚ ኢልኒ። የጽንዓ ገለ ኢልኒ ጽሒፈሉ ፈሪመሉ ንባሮንቱ ከይዱ። ኣብ ባሮንቱ እዛ ደርፊ ንቶማስ ኣልኣዛር ከምቲ ሓሳባት ሂቦ ዋላ እታ ግጥሚ ሂቦ መስለቲ። ደሊላ ጓለይ ናይ ቶማስ ትወፅእ ሽዑ ደርፊ ናተይ ተዘርጊሓ ኣላ፣ ሽዑ ተሰሪሓ ኣላ ናብ ስቱድዮ ኣትያ፣ ራጀር ስቱድዮ። ናይ ቶማስ ግን ትወፅእ ይሰምዓ እታ ደርፊ ምስ ናተይ ዘራኽብ የብላ። እቲ ደሊና ጓለይ እዩ ዝብል፣ ኣነ ግን ደሊና እየ ዝብል። ተረዲእኪ? እወ፣ ሕጂ እዋ ደርፍኻስ ከምዚ ከምዚ ብሉኒ። እቲ ሓሳባት ተመሳሳሊ እዩ ልክዕ። ኣዲኣ እያ ትመውት ንደሊና። ኣነ እውን ጓል እየ ደሪፈላ፣ ግን ኣብታ ናይ ቶማስ ኣጻሕፈት ዛንታ ዘላ ኣዲኣ ንደሊና እያ ትመዋቲት። ሕጂ እቲ ሽም እዩ ክመሳሰል ዝኽእል እምበር፣ ዋላ ኣብቲ ክሊፕሲ ከም ዝተሓኒቐ ከም ዝሞተት ገለ እዩ ዘረድአካ። ሞኒካስ ዋላ ተሓኾረትካ ከማን ኬፍ ኣለዎ። ናይ ስሕቐትካ እያ ተሓኹረካ። ናይ ሕሰድ ገለ ኣይኮነን። ሞኒካ እኮ ሕሰድ የብላን። ንኹላ እያ ትህይሳ። ማሕ እያ ተብለካ። ናይ ኣነ ናይ ገለ ገለ ሕስድና ከምዚ ምሻሎ ቅብኣት ደይብሉ ሕስድና። ናይ ሞኒካ ተሓኪሩ ብነብሱ ቅብኣት ኣለዎ። ደስ ዝብለካ እዩ። በቃ እንዳተዋሓጠልካ ኢኻ ትፅረፍ። ኣንታ ናይ ገለ ገለ እኒአዋ ስቕ ኢሉ ቅብኣት ኣብሉ ገለ ብሉ ንቕጭ ዝበለ ሕምየት፣ ንቕጭ ዝበለ ፀርፊ። ማዕኮረ ንርህፅ ስቕ ኢለን ብሕስድና ነጃውስ። ኣይ፣ እንዳበላዕኹ ድየ ዘለኹ እዮ? ፈሪሐ ኸዩ። ፍርሐያ። ዘይፈርሕ ስጣጥ ክተብለኒ እንድያ። እንታይ ደኣ ተኾይነ ዘይፈርሓ? ፈርሓዎ። ተኾይነ ደኣ ዘይፈርሓ። ቀላል ሰብ ድያ ዘይፈርሓስ? ሓመድ ክትገብረኒ እንድያ። እወ። እሞ እንታይ፣ ሕጂ፣ ሓመድ ክትገብረኒ ክትውዕል ሰብ ዝመፅአ ገለ ክዛረብ? ፈርሕዎ። እሰይ ገበርኩ፣ ፈርሕዎ። ዘይፈርሕ ተኾይነ ኢለ። ኣይትፀግብን ዲኺ? ወዲአኩም። ቆሪሱ ዝመጸካ ተማሃራይን ቆልዓን፣ ከይቆረሰ ዝመጸን ተማሃራይን፣ ኣቦኡ ሐንቂቕዎ ዝመጸን፣ ኣቦኡ ስኢኑ ዝመጸን ልክዕ። ተማሃራይ፣ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ፣ ክልቲኦም ይፈላለዩ። ልክዕ፣ ትኽክል፣ ጽቡቕ ኣለኻ ወዲ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምግላጽ እውን ባዕሉ መሰረት እዩ። ልክዕ። ኣቦኡ ኣሐንቂቕዎ፣ "ኣጆኻ ዝወደይ፣ ኣጆኻ፣ ዳሕራይ ክንራኸብ ኢና።" ኣቦኡ ንሱ ኸኣ ኣብ ቤት ትምህርቲ ክመጽእ ከሎ፣ እቲ ኣቦኡ ስኢኑ ዝመጸ ኣብ ቤት ትምህርትንሲ፣ እዚ ሳይኮሎጂካሊ ኣብ ስነ ልቦናሲ ይፈላለ እዩ። ትኽክል። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። እቲ ሕቶ ክንኣቱ ከለና፣ እዎ። ኩሉ እዚ ኣብ ዓለም ዘሎ ሰብሲ ምዕሩይ ኣይኮነን። እዎ። ምዕሩይ ኣይኮነን ማለት ኣይተለየ፣ ኣተዓባብያ ዝበደሎ። ሕጂ ኸኣ ንሚኪ ንሚኪ ካልኣዊ ደሓን ቆራይ ንበሎ። ዘሬል ስለበልና ሕጂ። ንሚኪ ቆራይ ንበሎ ትቀረና። ንሚኪ ቆራይ ከኣ ከምኡ ትብልዮ? ናትካ ድሕሪ ዘርጊሐዮስ ክትሕነቕ ኢኻ ኢላቶ። ትምዚ ከምዚ ኣሳነ ኣይሕሱን እየ ዘለኹ። ስለዚ ናይ ዝኾነ ወዲ እንድሕር ኣለኪ ሽቓቕ ምዃንኪ ክትገልፂ ዘለኺ። ኣብ ሽቓቕ ከዓኒ ኩሉ ሰብ መፂኡ ክሸይን፣ ኩሉ ወዲ ተባዕታይ መፂኡ ክሸይን መሰል ኣለዎ። ስለዚ ሽቓቕነትኪ ባዕልኺ ኣብ ቃልዕ ኣይተውፅኢ። ከምሳ ከሪአኩም እየ ነተን፣ ኖ፣ ኖ፣ ደቂ ኤረ ጌጋ ኣይትበሉ። እንታይ ድያ እዚኣ? መን ስለ ዝኾነት እያ እዚኣ? እንታይ እያ እዚኣ? እንታይ ብከምዚ ዲግሪ ክሰቅል? እንድሕር ናይ ደቂ ተባዕትዮ እንድሕር ኣለዎ ኮይኑ፣ እሳ ከማን ምስኦም እኮ እያ ገይራ። ስለዚ ዝኾነ ወዲ ተባዕታይ ፋራ ስለ ዝኾንኪ፣ ረሳሕ ስለ ዝኾንኪ፣ ሽቓቕ ስለ ዝኾንኪ፣ ኣብ ሽቓቕ ከኣ ሃመማ እንኮላ ይድእከብ። ስለዚ ናብተን ጥዑያት ኣዋልድ ክኸዱ ይክእሉን እዮም። ዝኾነት ኤርትራዊት ጓል ኣንስተይቲ ብዛ ክትከፍተሎም ኣይትኽእልን እያ። እስኺ ግን ሽቓቕነትኪ ሽቓቕ ስለ ዝኾንኪ፣ ወዲ ጋሽ መፂኡ ናባኺ ከምኡ ገይሩ። ናይ ሚኪ ካልኣዊ እውን እንድሕር ኣለኪ ኣለኒ፣ ኣነ ናትካ እንድሕር ኣውፅኤዮ ክሕነቕ እየ ትብልዮ ነበርኪ። ስለዚ ሽቓቕ ስለ ዝኾንኪ፣ ሃመማ ናብ ሽቓቕ እዩ ዝዓስል። ዝኾነ ሰብ ከዓ ሽቓቕ ኣትዩ እንድሕር ሸይኑ፣ ሽኑለይ ትብል ኣለኺ ማለት እዩ። ሕጂ ክፍሊ ሽንቲ ቤት ምዃንኪ ክትፈልጢ ትክእል ኣለኪ። ናይ ዝኾነ ወዲ ወላ ዘርግሒ ሽቓቕነትኪ ሬክላም ትገብሪ ዘለኺ። ሓፍተይ፣ እንታይ እሞ ክገብር? ብፍቕሪ እኮ እየ ፈፈው ኢለ። እሞ ድገብሮ እኮ እየ ስኢነ። እንታይ እሞ ክገብር? እንድዩ እሞ ትፈፈውሲ ኣብ ደይከውን ኮይንካ። እሞ እንታይ እየ ክገብር? ፈትየ ኣይኮንኩን ኣቲ ፊዮሪ ሓፍተይ፣ ደይትርድእኒ ማለትሲ፣ ፍቕሪሲ ጸጋ ናይ እግዚኣብሄር እዩ ኖ፣ ህያብ ናይ እግዚኣብሄር እዩ ኖ፣ ፍቕሪ ኖ፣ ካልእስ ኣይኮነን። እሞ እታ ሓላ ምዃን እንድያ እታ ጸገም። ምሽ? እታ ዓባይ ሽግር እሳ እንድያ። እሞ እንታይ ጸገም ኣሎ? ሰሪሕና ገለ ክነምጽኦ ንኽእል እኒና ፊዮሪ ሓፍተይ። ደሓን ስሩሕ ድጸንሓኒ ዶ ይበልዕ ተይገድሽኒ። ብሓቂ? ወዋእ። ወይ ኣቲ ፊዮሪ ሓፍተይ፣ ስቕ ኢልካ እዩ። ተረድእኒ። ማለትሲ፣ ዕጹ ዕጹ እሞ ኣይተብልኒ። ፍቕሪ ኸኣ ማለትሲ ተመላሊእካ እኮ እዩ ፊዮሪ ሓፍተይ። ድኽፈት እንድዩ ደይብለይ ኣታ ዓይነይ መዓረይ። ድኽፈት ነገር የብለይን ካብ ሕጂ ንደሓር ነጊረካ እኮ እየ። ምስማዕ ኣቢኻኒ። እዚ ክልተ ድኽነትስ እንታይ እሞ ክኾነኒ እዩ እታ ሽኮረይ? ኣቲ ፊዮሪቲ ኣይትጋፍዒ፣ እቲ ካልእ ኣይኮነን፣ ኣቲ በጃኺ ተረድእኒ እቲ ፊዮሪ። ናይ ውሽጠይ ናይ ገዛይ ዶ ይኣኽለኒ? ናይ ገዛይ ድኽነት ኣኽለኒ። ምሽ ገዛኹም ድዩ ደኣ እዚ ደኣ ከመይ? ኣይኮነን፣ ናይ ኣሞይ እዩ። ብሓቂ? እወ። ናይ ኣሞኺ እዩ? እወ። ኦኬ። ናይ ኣሞይ እዩ። እሳ ኣጸጊዓ ተቐምጠኩም፣ ንስኹም ከኣ ክራይ ገዛ ኣይትህብዋን ኢኹም ማለት እዩ። ደሓን ከምኡ በሎ፣ ከም ጠዓመካ በሎ፣ እሱ ግዳ። ምሽ? ሕጂሲ በጃኻ ኢለካ፣ እንታይ ከ ኣለካ እዩ? እሞሲ እንታይ እዩ? መዝረቢ እኮ ስኢነ መዛረቢ። እሞ እቲ ፊዮሪ ሓፍተይ ቀስ ኢለ የጥርዮ ዝኾነ ከተሐጉስ ከኣ ክገርመኪ። ገዛና ከኣ ክልተ ሳይክል ገዚኦሙልና። ንምንታይ? እታ ሓንቲ ንዓይ፣ እታ ካልኣይቲ ከኣ ንዓኺ። እውይ፣ ብሽክለታ ሒዘ ማዕረ ማዕሬኻ። እውይ፣ ፊዮሪ ሓፍተይ፣ ደይ ተረዳእክን፣ ደይ ተረዳእክን ፊዮሪ ሓፍተይ። ማለትሲ እታ ግራስ የለ እንድያ፣ እታ ሳይክል ናተይ ናትክን ንቤና ማለት እታ ናትኪ፣ ንግደት ክንበጽሕ ንኽእል፣ መርዓ ክንበጽሕ ንኽእል፣ ቤተ ክርስቲያን ሰንበት ክንበጽሕ ንኽእል። ፊዮሪ ሓፍተይ ማለትሲ ካብ ዝዓቢ ጸጋ ኣሎ ድዩ? ሽፎን ገይረ ኣብ ብሽክለታ ምሳኻ። እወ። ሓሳብካ ጥራይ ከማንሲ ንርእሱስ ሞት እዩ። ሞት ምሕሳብካ ጥራይ ከምኡ ሞት እዩ። ኦ፣ ፊዮሪ ሓፍተይ ክትሕጎሲ ከለኺ ገዛና ከኣ የእትዮሙኒ ኣለዉ። መካኒክ ከኣ ጀሚረ ኣለኹ ማለትሲ፣ ንግሆ፣ ፋዱስ፣ ምሸት፣ ኩሉ ነገራትሲ፣ ስራሕ ከኣ ጀሚረ ኣለኹ። ክትሕጎሲ ከኣ ፊዮሪ ሓፍተይ። ሕጂ ስራሕ ጀሚርካ? እወ። ብሕጂ ደሞዝ? እወ። ብሕጂ ናብራ ክትምስርት? ኖርማል ነገር እንዲ ማለት ቀስ ኢልካ እኮ ኢኻ፣ ስቴፕ ባይ ስቴፕ እኮ እዩ ፊዮሪ ሓፍተይ፣ ካልእ እኮ ኣይኮነን። ኣታ ዓይነይ መዓረይ፣ ሓንቲ ዶ ክነግረካ? ሓራይ። ድኻ ድደልያ ሃፍታማት ኣለዋ። ብሓቂ? ሃሰው በል፣ እንታይ ደኣ እሞ ክንገብር? እሞ ኣነ እንትርፎ ንዓኽስ ንኻልእ ኣይደልን እየ ፊዮሪ። ኣቲ ፍቕሪ ካልእ ነገር ኣይኮነን። ኩሉ ነገር እኮ ኢኺ ወኒንኪ ፊዮሪ ሓፍተይ። እንታይ እሞ ክገብር? እንታይ እየ ክዛረብ ኣነ? ማለትስ ብኣዳማይ ገሊጸልኪ እየ ኸኣ፣ ማለትስ ኣብ ከመይ ስራሕ ከም ዝዋፈር። ሕጂ ኸኣ መካኒክ ጀሚረ ኣለኹ። ተረዲእኪ ኣለኺ? ክገርመኪ ኸ፣ ንሰሙን ክንደይ ድየ ክኽፈል? 20 ቅርሺ። ቀብሪ። ሕጂ እንዲና ዳዳ ዓረፍና። 20 ቅርሺ እኮ ተረካቢ ኣይኮነን ፊዮሪ ሓፍተይ። ፊዮሪ ሓፍተይ ክገርመኪ ኸ፣ ምስ ማዘር ተዛሪብና ተመያይጥና ኣለና። ኣርማድዮ ኣላ። ንዛ ኣርማድዮ ኸ ኣመሓይሽካ ኣማን ወደይ፣ ንሓዳርካ መውጽኢ ክትኮነካ ትኽእል እያ። እዘን ከም ናይ ግመል ከኣ ሕቖ ደለወን፣ 21 ኢንች ቲቪ ኸኣ፣ ኣደይ ወላዲተይ ከኣ ሓቂ ምዝራብ፣ ሂባትኒ ከኣ ኣላ። ሓዳር ሰማላሊእካ ኣይተረዲእክን ኣለኺ? ጋዝ እያ ቁሩብ ትተርፈና ፊዮሪ ሓፍተይ። ናይ ጋዝ ከኣ እንታይ ሓሳብ ኣለኒ መሲልኪ? ክሳብ ተማላሊእና ኣብቲ ሓዳር ገለመለ ጋዝና ነጥሪ፣ ፈሓም ጌርና ክንገብሮ ንኽእል ኢና። ኣብ ፋርኔሎ ጌርና ዝሓፍተይ መዓረይ። ፊዮሪ ሓፍተይ ከመይ እዚ ሓሳብ? እውይ ቀብሪ። እውይ ኣነ ቀብሪ። ናይ እንታይ ቀብሪ? እውይ። ልክዕ ቀብሪ፣ ልክዕ ቀብሪ። ኣታ ጓሓፍ፣ ስማዕ እስከ ክነግረካ። ቴሌቪዥን ሕቆ መንዳዓት ደለዋ ሒዝካስ ሓዳር ትድ፣ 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 ኣበይ? ትድ፣ ትድ፣ ረሳሕ። ከምዚኦም ኣይተኣኻኽብለይ ይብለኪ ኣለኹ ኣነ። እሞ ምስማዕ እንዲ ኣብኒ ታባ። እተዊ፣ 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 እተዊ። ብዓዛ ትሪእዋ ዘለኹም ቦሻዕ ከኣ ትብል፣ ቦሻዕ ደኣ የብላ እምበር ትግረወይቲ ከኣ ስምዕዋ። ጭው ዝበለ ናይ ባባ ኢሱ ደጋፋይ እዩ። ኣነ ናይ ህወሓት ደጋፊ ንሱ። ኪዲ ገጽ ክትርሓቕ። ኣብዚ ትሪእዋ ኣለኹም፣ እንታይ እታ ዝበሃል፣ እንታይ እዩ ዝበሃል? እዛ ብምሉኣ ነብሳ ገለ ነገር፣ ገለ ነገር እያ ለቢጣቶ፣ ባይ ዘ ወይ፣ ሕብራ ኣይኮነን፣ ሕብራ ኣይኮነን። ማሊ የብለኩም ነይረ። ኣብዚ ከዓ ገሊኡ ሕብራ ክትቀያየር ከላ፣ ሕብራ ኣብዚ ሓሙኽሽቲ ትመስል፣ እዚ ከዓ ንሳ እያ። ካልእ ከይመስለኩም፣ ወይ ጉድ። እዚ ከዓ ንሳ እያ። ስቕ ኢልኩም ዘይከውን ትግርኛ ኣይትዛረቡ ኩሉ ግዜ። እሱ ስፔሻል መንግስቲ እዩ ብስሩ። በዚ ሕጂ ክሪኦ ከለኹ፣ በዚ ስቃይ ዝበዝሖ ዘመን ክመጽእ ከለኹ፣ እሱ ዝሐሸ መንግስቲ ኮይኑ ተረኺቡ ኣሎ ኣብዚ ሕጂ ሰዓት። ኣይርዳእን እኳ እቲ ትብላ ዘሎ። ጭው ዝበለ ናይ ኢሳያስ ደጋፊ ትብል። ኦኬ፣ ሕብራ ኢለኩም እኮ ብፊልተርን ብገለን እያ ትካየዶ እምበር፣ ጸሎል እያ ትመስል ነይራ እኮ ኢለኩም። ሕብራ። ቀርሐት፣ ቀርሐት፣ ቀርሐት። ኦልሬዲ። ሕጂ ኣብቲ ተኸዋሒላ ሰብ ትመስል ክትሪኣ ከለኻ እምበር፣ ጉድ እኮ እዩ። ዋዕ፣ ጉድ እኮ ኢና ረኺብናዮ ዘለና። ኣንታ ናይዚኣሲ፣ ናይታ ኣደየ፣ ኣበላ ጓለይ ከይትብሊ፣ ዋላኹ ኣብ ወሰን መረብ ኣለኹ። ቁሩብ እስኪ ብዛዕባ እዛ ደርፊ እዚኣ ነውግዕ። እወ፣ ኣብ 2013 ማን ድምፃዊት ኤልሳ ወልደጊዮርጊስ ደጊማ ሰሪሓታ። ያው ብምስራሓ እውን ብዙሕ ድምፂ ረኺባ፣ ብዙሕ ተኸታታላይ ረኺባ። ደርፊ እዚ ኣነ ብኸመይ ነዶ ወኪለ መሲሉካ፣ ሓንቲ ሓፍትና፣ ቤተልሔም ጸጋይ ትበሃል፣ ካብ ሃገረ ኤርትራ ናብ ትግራይ፣ ናብ ኢትዮጵያ ብስግረ ዶብ ክትሰግር ኣብ ሩባ መረብ ውሕጅ ወሲድዋ። ኦኬ፣ ውሕጅ። ውሕጅ ወሲድዋ። እቲ ውሕጅ ኣርሒቐ ወሰዳ ናብቲ ቀረባ ዋላኹ ዝበሃል ሜዳ እኒኤ። ኣብኡ ኣጋፊዕዋ ከይዱ፣ ደቂ እቲ ከባቢ መናእሰይ፣ ደቂ እቲ ከባቢ ጓሰት እንስሳ ሒዞም ክሓልፉ ንግሆ ኣብኡ ተጋፊዓ ሬሳ ረኺቦም። መይታ እያ? እወ፣ መይታ እያ። ኣልዒሎም ናብ ከባቢ ሰራዊት መከላከያ ዝነበሮ፣ ናይ ኢትዮጵያ መከላከያ ዝነበርዎ 2006 ዓመተ ምህረት እዩ ዝነበርዎ። ኣልዒሎም ወሲዶማ፣ ንሳቶም ድማ ኣምፂኦም ናብ ከተማ ራማ ብርሸዋ ሆስፒታል ኣምፂኦም ኣብኡ ስነ ስርዓት ናይ ምግናዝን ካልእ ተኻይዱ። ሓደ በዓል ዕድመ ጸጋ፣ ሽመንዲ ወለስ ዝበሃል፣ ኣብ ገዛይ እንዳ ሓዘን ይፈቐደለይ ኢሉ ፈቒዱ ብስርዓት ሓዘን ኣብ ተገይሩ። ከተማ ራማ ኣብ ደብረ ገነት ቅድስቲ ማርያም ራማ ተቐቢራ ተፈቲሓ ክሳብ 40 መዓልቲ በጊዕ ተሓሪድዋ ስነ ስርዓት ናይ ሓዘንን ናይ ቀብርን ኩሉን ተኻይድላ እዩ። እዛ ቆልዓ እዚኣ እዚ ከካይዱ ከለዉ ደቂ እቲ ከባቢ መናእሰይ ወይ ድማ ቆልዑ ብዘይ ቢራን ወረቐትን ሕብረተሰብናሲ ክንደየናይ ጥበበኛ ምዃኑ ብዘይ ቢራን ወረቐትን ግጥምን ዜማን ፈልሲፎም ባዕላቶም እንዳደረፉ ኣደየ ኣበየላ ጓለይ ከይትብሊ ዋላኹ ኣብ ወሰን መረብ እየ ዘለኹ ኣይኮንኩን። ኣዲስ ኣበባ ብትግራይ ገይራ ቆሪፃ ኣዲስ ኣበባ ትኣቱ፣ ብኣዲስ ኣበባ ኣየር ተሳፊራ ካናዳ፣ ኣሜሪካ፣ ኣውስትራልያ እዮም ዝኣትዉ ስደተኛታት። ኣብኡ እያ ትፅበ ዘላ እታ ኣዶ። ኦኬ። ገና ስልኪ ድምፂ ጓላ ክትሰምዕ ትፅበ ኣላ። ገለ ኣይኮነትን ኣብ ወሰን መረብ እየ ዘለኹ ኢላ ልኢኻላ። ብመን? በተን ጓሶት ናይቲ ከባቢ። ንሳቶም እዮም ደሪፎም። ሓለውቲ ናይ እንስሳ ንሳቶም ገጢሞም ዘይሞም ቀስ እንዳበለ፣ እቲ ሓደ ጓሳ እቲ ሓደ ይሰምዖ፣ እቲ ሓደ እቲ ሓደ ይሰምዖ፣ ከምኡ እንዳበለ መርድእ ኣስመራ ይኣቱ። በፂሑ ናብቶም ስድራ? ናብ ስድራ በፂሑ እዩ። በፂሑ ኣብኡ ሕልምልም ብዙሕ መርድእ ስለ ዘይፍቀድ ኣብኡ ኣብ ካሊእ ዓዲ መይቱ ኣብ ዘይተፈቐደ ዓዲ ብስግረ ዶብ ከይድካ ስለ ዘይፍቀድ ኣብኡ መርድእ ከይዱ ሕልምልም እንዳበለ እንዳሃለወ 2006 ዓመተ ምህረት ቴሌቪዥን ትግራይ መፂኦም ንዓይ ኢንተርቪው ገይሮምለይ። ካብኣቶም እየ ወሲደዮ ኣነ ካብቶም ጓሰት። 2006። እቲ ሙዚቃ መዓዝ ኢኻ ኣውፂእካዮ እኒኻ? እቲ ዛሕይ ዝዝይመልካ ዘለኹ ጥራሕ እየ ዝብለካ ኣለኹ። 2006 ኢንተርቪው ገይሮምለይ። ኢንተርቪው ክገብር ከለኹ ብቴሌቪዥን ትግራይ እቶም ሰባት ሙሉእ ሙሉእ ተረዲኦም። እቶም ወለዳ። እወ። ኢሉ እውን 2010 ሰላም ምስ ኮነ እውን መፂኦም መቓብሮም ሪኦም እዮም። ያው ንሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀፃሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.